ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ከምቲ ልሙድ ዝተፈላለዩ ኣንግላት እናረኣና ነምፅኦም ዕዱማት ጋሻና። ሎሚ እውን ኣብ ኩዕሶ እግሪ ሃገርና ኣብ ዝተፈላለየ እዋን ዝተፈላለየ ታሪክ ዝሰርሑን ተዘክሮታት እውን ከካፍሉና እውን ኣለዎም ንብሎም ተፃወቲ ኢና ሒዝና መፂና ዘለና። ኣብ ዝተፈላለየ ግዜ እዮም ነይሮም፣ ልክዕ ግን እቲ ታሪክ ከዓ ተኣሳሪ ስለ ዝኾነ ሎሚ ዓዲምናዮም ኣለና። ኣጋይሽና ሎሚ ሙሴ ተኽለ ባሊላ፣ ሙሴ ተኽለማርያም ሃዲባዳ፣ ኣማኑኤል እያሱ ዓቴ፣ ከምኡ እውን ሰሎሞን ጸጋይ ትሪባ እዮም ዘለዉ ኣጋይሽና። እቲ ተፃወትሉ ግዜ ከመይ ኢልና ነተኣስሮ ወይ ምትእሳር ተነይርዎ እውን በቲ ናቶም መግለፂታት ከመይ ነይሩ ታሪኻት ንምብርባር ኢና ሎሚ ዓዲምናዮም ዘለና። ሰናይ ምክትታል። ፈለማ ኣብዚ ከምዚ ኣጋጣሚ ምርኻብና ንኩላትኩም ነመስግነኩም። እንኳዕ ከዓ ብሰላም መጻኹም። ቁሩብ መእተዊ ክኾነና እስከ ንኩላትኩም ሳጓ ኣለኩም። ሕጂ ብኸመይ እየን ተበጊሰን? ወላ ብናይ ባሊላ ክንጅምር። ኣነ ሙሴ ኪዳነ ባሊላ እበሃል። ኣብ ካምቦብሊስያ እየ ተወሊደ። ሕጂ እንዳተፃወትኩ ከለኹ ናይ ሓበሻ ኩዕሶ እንዳተፃወትኩ ከለኹ፣ ሕጂ ክልተ ነርና። ወዲ እቲ ናይ ዳጋቾ ዝብሎ ሰብኣይ ናይ ወታደር እዩ። ወዱ ሙሴ ሽሙ ነይሩ፣ ኣነ ካብ ሙሴ ነርና ንፃወት ነርና። ሽዑ ሓደ ዓቢ ሰብኣይ ብኣ ሓልፉ ነይሮም፣ ንዓይ ክጎይ ስለ ዝረኣዩኒ፣ ነዚ ባሊላ በልዎ፣ ነዚ ከዓ ሽሙ ሃብዎ ኢሉ ብኣይ ወፅያ። ሕጂ ንእሽተይ ከለኹ ቆልዓ። ምሳኻ ሙሉእ ዕድሜኻ እስካዕ ሕጂ ከዓ ምሳይ ከኣ ኣላ። ዝያዳ እሳ እያ ትፍለጥ። እወ፣ ብኣ ትፍለጥ። ሙሴ ኪዳነ ኢሎም ተፀሒፎማ ኣይትፍለጥ ኢላ። ባሊላ ተእትዮምላ ግን ትፍለጥ። ፅቡቅ። ዓቴኸ? ናተይ ከኣኒ ተመሳሳሊ ከምዚ ናይ ባሊላ እያ። ኣብ ኣዱሊስ ምስ መጻና፣ ሕጂ ኣብ ኣስመራ ካብ ቀበሌታት ዝተመርጹ ነይሮም። ንሕና ከኣኒ ካብ ናይ ኣውራጃ ተመሪጽና መጺና ማለት እዩ። ሕጂ ሰለስተ ኣማኑኤል ኮይንና ማለት እዩ። ሕጂ ኣማኑኤል፣ ኣማኑኤል፣ ኣማኑኤል ይብሉ። ደሓር፣ ዋዕ፣ ነዚ ዓተከሌዛን ደይ ንብሎ ይብሉ ማለት ይፈልጡ ስለ ዝነበሩ ካብ ዓተከሌዛን ተመሪጸ ከም ዝመጻእኹ። ሕጂ ዓተከሌዛን ስነዊሓ ዓቴ ንበሎ ይብል ሕጂ ኣንዋር ከኣ ማለት እዩ። ሕጂ ብከምዚኣ እያ ወፂኣትኒ እታ ሳጓ። ኣብቲ ሜዳ ብዝነበረ ዝኾነ ነገራት ከኣ ዝኾነ ተፃዋታይስ ብሳጓ ይፅዋዕ። ሕጂ ዋላ እሶም እዞም ክልተ ተሪፎም ካ ዘለዉ ከማን እሱ ንባዕሉ ትሪባ እዩ ዝበሃል። ትሪባ ከ እንታይ ብኸመይ ከም ዝወፀቶ ገልፀልና እዩ። ትሪባ ኣብ ገዛውቲ ብንእሽተይ ከለና ቆልዑት እዩ። ሓደ እቲ ስምዒት ከምዚ ባሊላን ዓቴን ገልፁልካ ዝፀንሑ፣ ቁሩብ ኩዕሶ ንፍዕ ተኢልካ በቶም ቅድሜኻ ዝነበሩ ትፃወት ማለት እዩ፣ ትፅዋዕ። ካልኣይ ከዓ ብንእሽተይ ከለኹ ከምዚ ጃምቦ ዓይነት ቆልዓ ስለ ዝነበርኩ፣ ትሪባ ኢሎም ከዓ እታ ሳጓ እቶም ምዕባየይ ዝነበሩ ውፅኦምለይ። ብዓብዩ ከዓ ትሪባ ዝበሃል ተፃዋታይ ዝነፍዐ ተፃዋታይ ነይሩ ኣብ ኤልፓ ኣብ ክራይ ቤቶች። ናቱ ስታይል ፃወት ነይረ ግዲ ኮይነ ኣብኡ ኮላ ለጊባ ማለት እዩ። ብኸምኡ ስጋብ ሕጂ ምሳይ ትኸይድ ኣላ። ሙሴ ሃዲባዳ። ናተይ ከዓ ቁሩብ ክብድ ትብል እያ፣ ብምስሊ ናይ ሰብ ትብል እያ ንዓይ መፂኣኒ። ሽመይ ሙሴ ተኽለማርያም፣ ሃዲባዳ ማለት እየ። እታ ሃዲባዳ ኣይትርዳእን ኣብ ሰዓት እያ ትወፀኒ ኮላ ማለት እያ። ኣምሓሩ ነይሮም ኣብ ገዛውትና ቦርቢረላ። ሕጂ ብህይወት የለውን፣ ጀጋኑ ስውኣት እዮም። ምናሴን የሴፋይን ዝበሃሉ ምዕባየ እዮም። እሶም ሒዞምኒ ይኸዱ ነይሮም ናብቲ ቦርቢረላ ኩዕሾ ንፃወት። ውዑያት ኮይንና ወዲ ካሕሳይ እኳ ዳ ኤፍሬም ገለ ሒዝና ንኸይድ ነይሮም ማለት እዩ። ሕጂ ከምዚ ምሩኻት ድዮም ውጉኣት ገለ ኮይኖም መፅዮም ሪካቨር ንክገብሩ ኣብ ቦርቢረላ ይቕመጡ ነይሮም። ሕጂ ሜዳ ነይራ ኩዕሶ ዝፃወቱላ እቶም ኣምሓሩ። ንሕና ከዓ ስምዒት ስለ ዝነበረ በዓል ኤልፓ ችቦ ከም ዝበሉካ በዓል ዓቴ፣ ምስኦም በቃ ክስታይ ኮይንና ማለት ኢና። ንክንፃወት ጥራይ ስለ ንኸይድ ንጎ ንጎ ገለ። ሕጂ ስኻስ ነዚ ትመስል። ሕጂ ዓሊባዳ ድዩ ዋላ ኣዲባራ ድዩ ገለ ኣይርዳእካን እቲ ናይቲ ሽዑ ሽም ማለት እዩ። በዓል ኤፍሬም ካባና ቁሩብ ክስታይ ስለ ዝኾኑ ኤፍሬም ወዲ ኳዳ በሊሕ እዩ ነይሩ። ኣስማቶም ኦረዲ ፅኒዕዎም ነቶም ኣምሓሩ ማለት እዩ። ትመስል፣ እሳ ነዚ ትመስል ኢኻ በቃ መፅያ። እቶም ኣምሓሩ ዋላ ባዕሎም ማለት እዮም። የችን ልጅ ገለመታት ነዚ ይመስል ገለገለ ክብሉኻ ማለት እዮም። ብኸምኣ ንገዛውትና ምስ መፃና እናሰሓቅካ እናተጫረቅካ ነቲ ሳጓ ተፀግዖ። ብኣ መፅያ ለጊባ ዋላ ካብታ ሳጓ ክትሃድም ናይ ኣምሓረይ ናይ ከምዚ ጠቂዖምለይ ክትብል ከባድ እያ። ዋላ ኣደይ ማለት እያ። ካብ ሙሴ ዝጥዕም ሽም ከሎስ ንምንታይ ናይ ኣምሓሩ ሳጓ ሂብኩሞ ንወደይ ኢላ ከማን ኣደይ ኣብ ሰዓትስ ክሳይ ትገብረኒ ነይራ ማለት እያ። እሞ በዚኣ ምስ ለገበት ከነውፅኣ ተደልና በቃ ካብ ሽምና ንላዕሊ ገኒና ማለት እያ። መሊሱ ለግበካ ሕጂ። ስለዚ ብኸምኣ እያ ለጊባ ናተይ ከዓ ክብለኩም ይደሊ ማለት እየ። ሙሴ፣ ብኣኻ ዶ ቁሩብ እንተኣስሮ ገዲም ዝያዳ መስለኒ ካብኦም። ቁሩብ ከኣ እቲ ኣበጋግሳ ዋላ ንሕና ንፈልጦ ኢና ሓቲትና ገለ መለ፣ ግን እቲ ተዓዛባይ ከኣ ክፈልጦ ኣበጋግሳኦም ሲ ቁሩብ እተን ዝነበርካ ጋንታ ትንክፍ ተብሎ እሞ ዝያዳ ከኣ ናብተን ዝስዕባ ሕቶታት ንመጽእ። እቲ ናይ ቀበሌ ኣበጋግሳኻ ብናይ ቀበሌ ምዃኑ ፈሊጥናዮ ኣለና። ካብቲ ናይ ቀበሌ ግን ተንከፍካየን ዝኣተኻየን ጋንታታት መነ መን እየን ነይረን? ኣነ ካብ ቀበሌ ዝኣተኽዋ መሰረት ቀበሌ ነይራ፣ እንዳ ዘይቲ፣ ምስ ራሄል ቦኽረጼን ኣብኡ ስራሕ ኣእትዮምኒ ነይሮም። ደሓር ኣብዚኦም ናይ ፎርቶ ከዓኒ ምስ ታጠቅ ትብል ጋንታ ኣብኣ ተጻዊተ ቅድሚ ምኻደይ ኣብ ዓበይቲ። እዚ ኣብቲ መጀመርያ 80ታት ድዩ ዝኾን ዘሎ? ኣብኡ፣ ኖ፣ ኖ፣ ቅድሚኡ። ቅድሚኡ። 70ታት እዩ ዝኾን ዘሎ። ተጻዊተ ነይረ። ምስ ኣብ ናይ ደርጊ ግዜ ናይ ፎርቶ ተጻዊተ። ሽዑ ካብቲ ናይ ቀበሌ ግድን ናብተን ዓበይቲ እንዳ ሰገርካ ኢኻ ትመጽእ። ካብ ቀበሌ ከዓኒ ቀበሌ መሰረት ነይራ፣ ዕዳጋ ሓሙስ እያ፣ እታ ዝበረት ጋንታ እንዳ ካምቦኒ፣ እንዳ ላሳለ ተጻዊትና፣ ካብኡ ምስ ረኣይና ሓንቲ ጋንታ፣ ሰለስተ ጋንታ ገይሮመን። ኣዱሊስን ዙላ ደዋዕሊ። ደሓር ባጀት ስለ ዘይነበሮም ሓንቲ ጋንታ ትኹን ተባሂላ ኣዱሊስ ኮይና፣ ካብ ኣዱሊስ ሽዑ ኣነ ምስኦም ተጻዊተ ናብቲ ዓባይ ጋንታ ኣትየ። እታ ጉዕዞ እሞ ከመይ እያ ነይራ? ኣብቲ ዓባይ ጋንታ ምስ መጻኻ ቀልጢፍካ ዶ ኣብቲ ኣነ ካብቲ ዓባይ ጋንታ ምስ መጻኹ ቀልጢፈ ምስኦም ተሰማሚዐ። ካብኦም ሽዑ ፍርቂ ዓመት ከይተጻወትኩ ከለኹ ፖሊስ ወሲዳኒ። ድሓር ፖሊስ ምስ ወሰድኒ፣ ምስ ፖሊስ ከኣ ጽቡቕ ካልእ ነገር ምስ መጻኹ ከኣ እንደገና ከኣ ኣዱሊስ ከኣ መሊሶም ወሲዶምኒ። ድሓር ምስ ኣዱሊስ ተጻዊተ፣ ድሓር ኣብ ቀይ ባሕሪ፣ መጨረሻ ቀይ ባሕሪ ወዲኤያ። ቀይ ባሕሪ ሕጂ በታ ናይ ቀደም ሽማ ዶ ክንጽዋዓ? ኤልፓ። ኤልፓ እያ ነይራ ኤልፓ ቀደም። እያ ነይራ። ኤልፓ ነይራ፣ ካብ ኤልፓ ከዓኒ፣ ካብ ኣዱሊስ ቀለ ተስፋ ምስ ከድና ኣዲስ ኣበባ ቀዳመይቲ ኮይና ምስ ከድና ኣዱሊስ፣ ኣብ ሃረር ሓንቲ ማልያን ብታንትን ጫማን ገዚኡ ኣፈሪሙ ናብ ቀይሕ ባሕሪ። ግን ኣጋጣሚ ግን ንጉሰ እንዳ ጫማ ምስ ረኸበኒ፣ "ስማዕ ኣሎ ባሊላ፣ ካብ መጎጎ እተን ዝቡኻ ኣቦኻስ ንሕና ሰልዲ ንበካ" ኢሉኒ። ኣነ ኸዓ እተን ሰልዲ ኣቢለ ናብኣቶም ከይደ። ደሓር ቀለታ ተጸሊሉ። ማለት ምሳና ኢላሃና ስቅ ኢሉ ነደይ ንኽልተ ሰብ ሰዲዱላ። ኣደ ኢልዋ። ዓይንኽን ክትዓውራ ደልያ ዲኽን? ኢልዋ። ዋይ ዝወደይ ዓይኒ ዓውር፣ እሞ መጎጎ ድያ ሕሸግር እያ? ወ መጎጎ ሕሸግ ኢላ። ኣነ ኸዓ ነደይ ስለ ዝፈትዋ፣ ምስ ኤልፓ ፈሪመ ምስኦም ማለት እዩ። ኣደይ ከዓ ዓይነይ ክዓውር ኣይደልይን እየ፣ መጎጎ ኢላ ምስኦም ተጻዊተ፣ ምስ ቀይሕ ባሕሪ ኣቲና ማለት ኢና። ኤፍሬም ወልዱ፣ ኤፍሬም መንግስተኣብ፣ ብዙሓት ነይሮም። ግን ኣብታ ጋንታ ኣነ ስለ ንፉዕ ስለ ዝኾንኩ ኣይፈራሕኹን ክኣቱ ምስኦም። እቶም ካልኦት ተጻወቲ ግን ኣብኡ ተኣቲናስ ክሳይ ክንከውን ኢና ኢሎም ፓንኪና ኮፍ ክብሉ እዮም። ኣነ ግን ስለ ዝተኣመን ነበርኩ ምስኦም እስካብ መጨረሻ ተጻዊተ። ፓንኪና ሪዘርቫ ማለት እዩ። ሪዘርቫ ማለት እዩ። ሪዘርቫ ማለት እዩ። ኣብኡ ጽቡቕ። ኣትዮም። ጥልያን። ጽቡቕ ባሊላ። ዓቴ ናባኻ ክንመጽእ። መበገሲ ካብ ዓዲ ተክሌዛን እዩ። እታ ዝዓበኹላ ሜዳ ከዓኒ ጎልጎል ኣበርክያ ትበሃል። ሕጂ እቲ ዝኾነ መንእሰይ ብኣይ ድሓልፍ ማለት እዩ ኣብታ ሜዳ ክጻወት። ካብኡ ግን እቲ ናይ ኣውራጃታት ናይ ቤት ትምህርቲ ውድድር ምስ መጸ ብወረዳ ትጻወት መጀመርያ፣ ደሓር ከዓኒ ኣብ ናይ ኣውራጃ ትምረጽ። ሕጂ ኣብቲ ናይ ኣውራጃ ናይ ሓማሴን ተመሪጸ ኣብቲ ግዜ እቲ፣ ምስ ኩለን ኣውራጃታት ዝነበራ ሰንሒት፣ ሰምሃር፣ ሰቲት፣ ኩሉግዛይ፣ ስራይ፣ እዚ ማእከል ኣስመራ ከኣ ናቱ ነይርዎ ማለት እዩ። ንዑ ወኪለ ተጻዊተ። ካብዚ ሕጂ ኣዱሊስን ኬሚካልን ይጥምቱኒ ማለት እዩ። ኣነ ይፈልጥ ነይረ እቲ ግዜ እቲ። ሕጂ ገና ተማሃራይ ሻምናይ ክፍሊ ስለ ዝነበርኩ ይምለስ። ሕጂ በዓል ተክሌዛን ምስ ተመለስኩ ኣብቲ ምምሕዳር ደብዳቤ መጸ። ከምዚ ደኣ መሰለ ተጻዋታይ ናትኩም ስደሊና ኣለና እሞ ኣነ ይርዳእኒ ንሾ እንታይ ደብዳቤ ገይሮም መጸ። ገና ሕጂ ኤይትዝ ግሬድ ኮምፕሊት ስለ ዘይገበርኩ ናይ ዓተክሌዛን ከዓ ሽዑ ስጋብ ሻምናይ ክፍሊ እዩ ነይሩ። ናይ ግድን ናብ ኣስመራ ክመጽእ ነይሩ ክመጽእ ኣለካ። ማለት እዩ፣ 12th ግሬድ ኮምፕሊት ገብር። ሕጂ ናብዚ ምስ መጻእኩ ናብ ሳንታ ኣና ቤት ትምህርቲ ኣትየ፣ ካብኡ ናብ ካምቦኒ መጽየ። ኣብ ካምቦኒ ከዓኒ ናይ ካምቦኒ ቤት ትምህርቲ ወኪለ ክጻወት ጀሚረ ማለት እዩ። ኣብዚ እውን ልክዕ ከምቲ ዝሓለፈ ኣብቲ ናይ ኣውራጃታት ዝነበረ ቶፕ ስኮረር ኮይነ ማለት እዩ፣ እቲ ዝተገብረ ቶርናሜንት። ካብዚ ሕጂ ዲሬክት ኣዱሊስ ወላ ሓንቲ ከማን ኣየናሕሰዩን ኣፈሪሞምኒ ማለት እዩ። ስለዚ ኣብ ኣዱሊስ ዳርጋ 6 ወርሒ ክኸውን ኣብ ሪዘርቭ ኮፍ ኢለ ማለት እዩ። ሕጂ እንታይ እቲ ኣብ ሪዘርቭ ኮፍ ተበለኒ ትሬኒንግ በርቲዕና ክንፃወሮ ይከኣልና። ንሕናሲ ከም ናይ ኣውራጃ ተመሪፅካ መፂእኻ ዳይረክት ኣብ ፈርስት ዲቪዥን ክትኣቱ ከለኻ ብጣዕሚ እቲ ቻሌንጅ ከቢድ እዩ። ከቢድ እዩ። ብጣዕሚ። ኣብ መንጎ ኣቋሪፀ፣ በርቲዕኒ ኢለ ኣቋሪፀዮ፣ ትምህርተይ ከዓ ከየሰናኽለኒ ኢለ። ደሓር ብርሃነ ሃብሰሉስ ሽሙ መንግስተ ሰማያት ዋርሶ ብጣዕሚ ከማን ካብቶም ንዓይ ኣብ ህይወተይ ለውጢ ዝገበረለይ ሰብ ስለ ዝኾነ በዚ ምኽንያት እዚ ከማን ከመስግኖ ይደሊ። ገዛ መፀኒ፣ ኣጆኻ ደሓን ክትለምዶ ኢኻ፣ ከምዚ ኣብቲ መጀመርያ ብርትዕ ብል ገለ እንዳበለ መኪና ገይሩ ሒዝኒ ይኸይድ። ሕጂ ከም እንደገና ናብ ኣዱሊስ ተመሊሰ ድሕሪ 6 ወርሒ እንዳተቐየርኩ ክኣቱ ጀሚረ ማለት እዩ። እንዳተቐየርኩ ክኣቱ ጀሚረ። ደሓር ነቶም ቆምቲ ተሰለፍቲ ነበሩ ንዖም ኣውፅኤ ቀዋሚ ተሰላፋይ ክኸውን ጀሚረ ማለት እዩ። ካብዚኣ ከዓ ንፅንሕ ኢላ ከዓ ሓንቲ ንእሽተይ መፀዋዕታ ከዓ ትመፀኒ ናይ ኣዲስ ኣበባ ኤልፓ። ንዓይን ሚካኤል መስፍን ኣሴ ይደልዩና ማለት እዩ። ሕጂ ንኣዲስ ኣበባ ንኸይድ። ኣዲስ ኣበባ ምስ ከድና እቲ ትሬኒንግ ኣብኡ ከዓ ንኻልእ ሚራክል ፀኒሕና ማለት እዩ። ክንፃወሮ ይከኣልና። ግን እንታይ እቲ ፅቡቕ ነገር ነይሩ፣ መዓልታዊ ንጎን ምሸትን ተካኢ ነገር ከዓ ኣለካ ምግብታት ስለ ዝነበረ እቲ ነብስና ከዓኒ ኣብ ንኡስ ዕድመ ስለ ዝነበረ ፅቡቕ ተሃኒፅና ማለት እዩ። ኣብዚኣ ሕጂ ሓንቲ ሽግር ትፍጠር። ንኣዲስ ኣበባ ምስ ተመለስና ኣዋሽ ዝበሃል ኢና ከድና ነርና። ንኣዲስ ኣበባ ምስ ተመለስና እቶም ተፃዋቲ ናትና ደሞዝ ሰሚዖሞ ልዕሊኦም ከም ምዃኑ ሕጂ ኣድማ ገበሩ። ንሕና ክንደይ ዓመት ኣብዚ ተፃዊትና እዚኦም ሕጂ መፂኦም ከመይ ጌርኩም ከምዚ ደሞዝ ትኸፍልዎም ገለ ኢሎሞ። ሓር እንታይ ይብለና እቲ ፀሓፊ፣ ሕጂ ንዓድኹም ክትምለሱ ኢኹም፣ ከምዝን ከምዝን ኢሎም እዞም ጋንታ ክስታይ ኣቢሎም ስለ ደለዉ ንስኹም ንዓኹም ክልተ ክንሕዝ ክንብል ምልእቲ ጋንታ ክነጥፍኣ ስለ ዘይንኽእል። ሕጂ ኣብዚኣ ኣነ እንታይ ይብሎ ነቲ ፀሓፊ መሲሉካ፣ እቲ መልቀቂ ወረቐት ክትበና ከለኻስ ንዝምልከቶ ኩሉ ኢልካ ፀሓፈልና፣ ንኤልፓ ከይሰዱና ማለት እዩ። ካብ ኤልፓስ ናብ ኤልፓ እዮም ክሰዱና ሓሲቦም ንሶም። ንሕና ግን እዚኣ ተሓባበረና ኢሉ እዩ ማለት እዩ። ሕጂ ኣሴ እንታይ ይብለኒ፣ እንታይ ማለትካ እዩ ከምዚ ኢሉ? ኣሴ ድሕር ንኤልፓ ሰዶምና እኳ ካብ ካልእ ጋንታ ክንኣቱ ይንኽእል ኢና፣ ትኺልና ናብዚኣ ኢና ክንኣቱ፣ ናብ ኤልፓ ኢና ክንኣቱ። ንዝምልከቶ ኣካል ንኩሉ ድሕር ኮይኑ ግን ኣማራፂ ኣለና። ሕጂ ሒዝናያ ንመፅእ ኣብ ባር ኪትካት ቀለ ተስፋ ኣቑረፀና፣ ቆፅረና ማለት እዩ። ሕጂ ኣነ ኣሴ ብደገ ከዓ ችፖሊኖ መፁ ቸንቶ ቬንሰት ሒዞም ግዛቸው ወዲ ቃኘው ኣቲ ኣቲ ንዓሞ ትብለኒ ማለት እዩ። ግዛቸው ንዓ ደሓን ደሊናካ ኣለና። ኣብታ መኪና ኣትዮም ዳ ችፖሊኖ ሕጂ ኣብቲ ግዜ እቲ 380 ርኢና ይንፈልጥ ኣብ ደሞዝ። ብር። ከምዚ ክንበካ ኢና፣ እቲ ማናጀር ዳዊት ሽሙ፣ ከምዚ ክንበካ ኢና፣ ሕጂ ትፍርም ድሕር ኮይንካ። እሞ ምስ ቀለ ተስፋ ከምዚ ከይወዳእኩ መፅስ ከመይ ገይረ ከምዚ? እዚኣ ካልኣይቲ ምርጫ የላ። 380 ኣብዚ ዝወስድ የለን ኣብዚ ስራሕ እዩ። ንዓኻ ግን ብኡ ክንቆፅሮ። 380 ኣብኣ ፈሪመ። ሕጂ ቀለ ተስፋ እንታይ እዩ ዝብል? ኣብ ህይወተይ ምሉእ ተፃዋታይ ኣደናጊርኒ እንደይፈልጥ ካብ ዓንተ ኬሌዛን ትመፅእ ተፃዋታይ ንዓይ ኣደናጊርኒ ኢሉ ከም ጆክ ገይሩ እዩ። ሕጂ እቲ ናተይ ኣመፃፅኣ ከምዚ ይመስል ስጋብ ችፖሊኒ ማለት እዩ። ችፖሊኒ። ኣብ ችፖሊኒ ፀናሕኩን ሻምፒዮን ንኸውን ከም ዝበልኩኻ ብውዲቕካ ምሕላፍን ብቀዳመይትን ካልኣይትን ኮይና ኢና ምስ ኤልፓ እዮም ወይ ምስ ኣዱሊስ ወይ ምስ ኤልፓ ቁሩብ ግዜ ነዊሕ። ሕጂ ኩሉ ግዜ እንታይ ነይርና ፀገም ቁፅሪ 2 ዝሽፍን ሰብ ኣይነበረን። ችፖሊኒ ካልእ ሓያላት እዮም ነይሮም። እቶም ዲፌንስ ዝነበሩ ሃብተ፣ ገሬ፣ ካርካሳ፣ እታ ቁፅሪ 2 ግን ኩሉ ግዜ ብኣቡኮ ስለ ዝነበረ ንዓቴ ቁፅሪ 2 ነይሩ ንምለሶ ተባሂሉ። ንመጀመርያ ግዜ ኣብ ኣዲስ ኣበባ ኣብቲ ሻምፒዮን ቁፅሪ 2 ተሰሊፉ። በቲኣ ቁፅሪ 2 ተሰለፍኩዋ ከዓ ሃገራዊት ጋንታ ኢትዮጵያ ተመሪፀ። ከም ኣጥቃዓይ ዘይኣተኻስ እታ ቁፅሪ 2 ተመሪፅካ? ተኸላኸላይ። ከም ተኸላኸላይ መፂኻ? ተኸላኸላይ። ሕጂ እንታይ ክብለካ ደልየ መሲልካ? እቲ ናተይ ምዕባለሲ ቅልጡፍ ነይሩ። ሳልሳይ ዲቪዥን ኣይኣተኹን፣ ካልኣይ ዲቪዥን ኣይኣተኹን፣ ዳይረክት ቀዳማይ ዲቪዥን ይኣትየ። ኣብዚ ኸዓ ናይ ክፍለ ሃገር ከይተመረፅኩ ከለኹ፣ ሃይለ ዱባ እዩ ነይሩ ሽዑ፣ ናይ ክፍለ ሃገር ዝመርፅ ነይሩ። ናይ ሃገራዊት ጋንታ ኢትዮጵያ ተመሪፀ። ከይተመረፅኩ ከለኹ ኣብዚ ማለት እዩ። ሕጂ ቀልጢፉ ቅልጡፍ ምዕባለ ነይሩ። እዋ። ደሓር ከም ዝረኣኻዮ ከኣ እቲ ናይ ኢስት ኤንድ ሰንትራል ዝተገብረ ውድድራት ከኣኒ፣ ከምቲ ትፈልጥዎ ልዑል ዝኾነ ኣስተዋፅኦ ጌርና። ዳርጋ እቲ ፀወታታት ብምሉኡ ብኣና ተሸፊኑ ክበሃል ይከኣል እዩ። ካብ ሴሚ ፋይናል ሕጂ፣ ኡጋንዳ 1-0 እንዳመርሑና ከለዉ ብኔስተር ዳይረክት ቦርድ ኣእትየያ ማለት እዩ። ሚልዮን በጋሻ ቴስታ ኣትይዋ ብኣ ተዓዊትና ወፂና። ንፋይናል ሓሊፍና። ንፋይናል ሓሊፍኩም። ኣብቲ መጨረሻ ምስ ዚምባብዌ ዝተገብረ ፀወታ ከዓኒ 1-0 መሪሖምና፣ ነጋሽ ተቐይሩ ኣቱ። ሕጂ ነጋሽ ሶማሌ ኢና ንብሎ ጋንታና። ሶማሌ ገለ ክትገብር ኣለካ ብሎ። እታ ጋንታስ ደኺማትና ቁሩብ ስታይ ኮይና። እቶም ዚምባብዌ ከዓ ሓይሎም። ገለ ክትገብር ኣለካ፣ ገለ ክትገብር ኣለካ ብሎ ንነጋሽ ማለት እዩ። ሕጂ እዚ እንታይ እዩ? ካብ ዓቕሊ ፅበት ትመፅእ ሰዓት ከዓ ይኸይድ ኣሎ፣ ውዳእ። ትኸይድ ኣላ፣ ትውዳእ ኣላ። ኣብ መጨረሻ ሓደ ብሓደ ምስ ኮና ኣብ ሪጎሮ በፂሕና። ሕጂ እቶም ሪጎሮ ደሃርሙ ሓሙሽተ ናይ ዚምባብዌ ተፈልዮም። ካብቶም ደሃርሙ ግን ናትና ክልተ ጥራሕ ተፈልዮም፣ ነጋሽን ገብረመድህን ሃይለ። ሕጂ ብምሉኦም ጫምኦም ፈቲሖም ኣይንሃርምን እዮም። እቲ ግዜ እቲ ፕሬዚደንት መንግስቱ ነይሩ። ህዝቢ ከዓ ኣዲስ ኣበባ ምሉእ። ሕጂ ኣነ ኣብቲ ግዜ እቲ ወዲ 19 ዓመት ኣለኹ። እንታይ ድረኣየኒ ዘሎ? ከመይ ጌርና ንስዕር ጥራሕ። እምበር ንሕና ሽዑ ስሒትና ነርና እንተንኾንኩ ሓደገኛ እዩ። ክንደይ ሰብ ግዳይ ምኾነ ነይሩ። ሕጂ እቲ ሰብኣይ ሓደ ሚስተር ክላውስ ሽሙ ካብ ጀርመን ዝመፀ ስልጣን ነይሩ፣ ሓፂር ግዜ ዝመፀና። ነማኑኤል እነመዝግቦ እዩ። ከመይ ገይረ ክምዝግቦ? እዚ ዳ ንእሽተይ ልምዲ ደይብሉ ይብሎ ማለት እዩ፣ እቲ ካልኣይ ኣሰልጣኒ። ኣነ ክሃርም እየ፣ ኣጆኻ ደሓን ይብሎ ኣነ ማለት እዩ። ኣነ ክሃርም። ኣንተ ትመጣ ኣሎ፣ ምን ችግር ኣሎ? ሰለስተ ኮይና ማለት እዩ። ሕጂ ብኡ ከይደ፣ እሶም ከዓኒ ተረድኦም ኣለዎም፣ በዓል ገብረመድህን ነጋሽን ኣብቲ ማእኸል እዮም ዘለዉ። ኩሎም ጫምኦም ፈቲሖም እዮም። ድሃርም ኣብይ፣ ከምዚኣ ከምዚ። ሕጂ ነጋሽ እንታይ ይብልን? ንስኻ ምምፃእኻ ከማን ብሂኑ ኣሎ ብለኒ ማለት እዩ። ሕጂ ከይስሕት ፈሪሑ እዩ ማለት እዩ። በዓል ነጋሽ ግን ቅድሜና ልምዲ ስለ ዝፀንሖ። ኣብ መጨረሻ እንታይ ይብሎ ነጋሽ? ስማዕ፣ ኣነ ንበቀለ ሒዘ ክመፅእ፣ ንስኻ ከዓ ንመንግስቱ ሕሴን ሒዝካዮ ትመፅእ። ንሕና ክንሃርም ኢና መጀመርያ፣ ፀገም የለን። ንስኹም ድሕሬና ትሃርሙ ኢልና ነምፃ እዩ። ሕጂ ገብረመድህን ከምዚ ኢሉ ዝርእየና፣ በቃ ገሪሙ። ሓር ሓር ኢና ንሕና ይብለና። ሕጂ ከምኡ ተባሂልና ሒዝናዮም ንመፅእ። ኣብቲ መጀመርያ ምህራም ኢታ ሕጂ ከመይ መን ኺድ እብሎ ኣነ። ሕጂ ፀርፈኒ ነጋሽ። ኣብዚሕካ ዶ ሓቂ ሕጂ ንምጥቃም ገለ እብሎ። ሓራይ በል ኪድ ይብሎ። ሕጂ ነጋሽ ከይዱ ይሃርም፣ የእትዋ። ተካበ ዘውዴ ከዓኒ የውፅእ። ኣነ ካልኣይቲ ከይደ የእትዋ። ተካበ እንደገና የውፅእ። ሳልሰይቲ ገብረመድህን ከይዱ የእትዋ። እሶም ከዓ ይእትዉ። ሕጂ እታ ራብዐይቲ መፅያ ድሕሪ እቲናያ በቀለ መፅዩ ድሕሪ እቲዋ ኢትዮጵያ ስዒራ። መፅዩ ስሕታ። ቦርቴረ ተንቀሳቒስካ ተባሂሉ ትድግም። እንደገና ስሕታ። ሓንቲ ቻንስ ኣላትና እንደገና። እዚ መንግስቱ ሕሴን ከዓ መፅዩ ይስሕታ። ማዕረ ነው። ማዕረ ኮይና ሕጂ፣ ዳኛቸው የፈለገ ይሁን ኢላ ትመፅእ ማለት እዩ። ሕጂ ነባራት ተፃወቲ እዮም እዚኦም ከዓ። ኣነ ክኣቱ ከለኹ እሶም ይወፁ ኣለዉ ሕጂ ካብታ ናሽናል ቲም ማለት እዩ። ብድሕሪኡ ኣይተፃወተን ከማን ዳኛቸው። ዝኾነ ይኹን ኢሉ መፅዩ። እሶም ስሕቱ፣ ንሕና ነቲ ስታድዮም ተገላቢጡ እንታይ መኸብለካ። እቶም ዓጀብቲ ናይ መንግስቱ ይትበል ዋላ ገለ መን እዩ ብርእስኻ ድሃርመካ፣ መን እዩ ማልያኻ ዝቐደልካ ገለ ኩሉ እዩ ትፈልጦ። ውስውስ እዩ። ደሓር ኣብ መጨረሻ ሓንቲ ጆክ እቶም ደቂ ኣዲስ ኣበባ እዮም። ሕጂ እታ ጆክ እንታይ እያ? ፕሬዚደንት መንግስቱ ኣብኡ ስለ ዝነበረ፣ ይሄ መጀመሪያ የመታው ከየት ነው ብሎ፣ ከሰሜን ነው። ሂድ በል ሕጂ መንኪ። ይሄ ሁለተኛ የመታውስ ከየት ነው? ከሰሜን ነው። በረኛውስ ከየት ነው? ወዲ ሃረር እዩ። በምስራቅ ነው፣ ድሬዳዋ ነው ገለ ብሎ ማለት ነው። ሶስተኛ የገባውስ ከየት ነው? ከሰሜን ነው፣ ትንሽ ገባ። ገብረመድህን ወዲ መቐለ እዩ። ትግራይ፣ አዎ። ሕጂ ሁለቱ ቴሳቱስ ከየት ነው? ከመሃል ነው። ከመሃል ሀገር፣ ማእከል፣ መሃል ሀገር እዩ ዝበሃል ነይሩ። ሕጂ እንታይ እዩ? ይሄን ጦርነት፣ ይሄን ድል የተገኘው ጦርነት በተፈተነ ህዝብ በምስራቅና በሰሜን ነው። ሕጂ እቲ ኣምሓርኛ ኣሎ ንእሽተይ ዘይሰምዕ ትርጉም ክተብሎ፣ ገሌና እኳ ርዳእና ኾነ፣ ንስኹም ኣክቹዋሊ ትፈልጥዎ ኢኹም። እወ፣ ሕጂ እዚ ዓወት እዚ ዝተረኽበ ሲ ብውግእ ብተፈተነ ህዝቢ እዩ። ብሰሜንን ብምስራቕን። ኢትዮጵያ ቀደም ምስ ሶማል ትዋጋእ ነይራ ብምስራቕ። እዚ ናይ ሰሜን ከዓ ከምዚ ንፈልጦ ናትና ማለት እዩ። ሕጂ እዚኣ ነይራ እታ ጽቡቕ፣ ታሪኽ ማለት እዩ። ጽቡቕ፣ ጽቡቕ ዓቴ። ሙሴ፣ ናትካ እውን ብሕጽር ዝበለ ነዊሕ እንዲ ታሪኽ፣ ግን እቲ ኣበጋግሳኻ ከምዘን ናይ በዓል ዓቴ ክገልጹና ጽንሑ ትንክፋ ትብለን። ኦኬ። ታንክ ዩ ነዚ ዕድል እዚ ምርካብ። ኩሉ ግዜ ስፖርት ክንጽውዕ እንድሕር ኮይና ባይታ ኣለዎ ኣብ ዓድና። እዚ በዓል ብራዚል ዝበሃል ዘሎ ሲ ኣብ ዓድና ኣሎ። ቁሩብ እቲ ብዙሕ ውረድ ደይብ መሰናኽላት እዩ ክሳድ ይገብሮ እምበር ናይ ዓድና ፍጥር ክብል ተጻዋታይ ታለንትድ እዩ። ንሕና ከዓ ከም ሰበይ ማለት እዩ፣ ከምዚ ዓበይቲ ኣሕዋትና ገልጾ ጸንሑ ማለት እዩ፣ በዓል ባሊላ፣ በዓል ዓቴ፣ ኩሉ ሰብ ካብ ገዛውቲ እዩ ድብገስ። ኣብ ገዛውቲ ኩዕሾ ጨርቂ ትጻወት፣ በዓል ማይ ተመናይ ሕጂ ንሕና ዝዓበናሉ ሲ ብዙሕ ነገር እዩ ምሂርና። ስታድየም ኣብ ጥቓና እዩ። ብዙሕ ሜዳታት እውን ኣሎ። ሜዳ ኣይትሽገርን ኢኻ። ትበጋግሳ ካብዚ እዩ ዝመጽእ ማለት እዩ። ብናይ ገዛውቲ ተጻዊትና ብናይ ቤት ትምህርቲ ኢኻ ትኸይድ። ብናይ ቤት ትምህርቲ ኣብ ግዜ ደርጊ ማለት እዩ፣ 88 ኣብቲ መጨረሻ ግዜ ብላክ ታይገር ትበሃል ነይራ። በዚ በዓል ኣብርሃም ደቦጭ እና ሞገስ ኣስገዶም እየ ድመሃር ነይረ። ንፉዓት መንእሰያት ተመሪጽና ብቴሪ እዚ ናይ ኖርዌጃዊ ደካይዶ ዝነበረ ንምረጽ ነርና፣ ምስተን ቶፕ ዝበሃላ ጋንታት ማለት ኢና። ካብአን ተሓሪና ኣብዚ ዓዲ ስለ ዝነበረ ግን ምስቲ መግዛእቲ ብዙሕ ነገር ኣድማዕነት ኣይነበሮን ማለት እዩ። ግን እቲ በጋግሳ ካብ ዝመጽእ ማለት እዩ። ልክዕ ናጽነት ምስ መጸ ኸዓ ብምምሕዳራት ናይ ቀበሌ ዝበሃል ከዓ ተጀሚሩ። ልክዕ ምስ ናይ መንእሰያት ናይ ትሕቲ ካልኣይ ንሕናስ ናይ ንኣሽቱ ማለት እዩ። ምስ ናይ ንኣሽቱ፣ ናይ ዓበይቲ ናይ ንኣሽቱ ኢኻ ትምረጽ። ምስ ናይ ንኣሽቱ ኮይነ 2 ዓመት ናይ ሙሉእ ኣስመራ፣ ናይ ሙሉእ ኤርትራ ወሲድና ንሕና ማይ ተመናይ ማለት ኢና። ካብኡ ከምኡ እናበልካ ናይ ትምህርቲ እናተጻወትኩ የካይድ ነይረ ማለት እየ። ብድሕሪኡ ልክዕ ካልኣይ ዲቪዥን ኣይተጻወትኩን። ዳይረክት ካብ ገዛውትና ማለት እዩ ንሰለስተ ሰባት መጺኦም ፖሊስ ኣልታሕርር፣ ሙስጠፋ ዝበሃል ናይ ዕጥቂ ንብረት ኣሰልጣኒ እውን ብኡ ገይሮም ተጻወቲ ኣለዎ በዚ ገዛውቲ ከምዚ ከምዚ ዝረኣይ እሞ እስከ ተጻወቲ ምጻልና ኢሎም የማጽእ ነይሮም ማለት እዩ። ሙስጠፋ ንሰለስተ ተጻወቲ ንዓይ ርስቄል ወዲ ቀሺ ቦርቴራ ከዓ ነይሩ ገበል ንብሎ ንሰለስቴና መጺኦም ወሲዶምና። ሽዑ ማለት ምስ ኣልታሕርር ክጻወት ዓበስታ እዩ። በዓል ሳላሕ ዓሊ፣ በዓል ወዲ ኣልጫ፣ በዓል ኪሮስ፣ ኩሎም እቶም ዓበይቲ ነባራት ማለት እዮም። ሽዑ እቲ ሰዓት ከዓ በዓል ዓቴ ከዓ በብክለቦም ከዓ ኣለዎ ማለት እዮም። ምስ በዓል ችፖይልንን ኤልፓን ማለት እዩ። ምስኦም ኣትኻ ክጻወት ከቢድ እዩ። ዳይረክት ኣነ ቀዳማይ ዲቪዥን ኣቱ ምስ ረኣዩና ገዛኢ ነይሩ ኣሰልጣኒ፣ ናህና ታለንት ንርእዩ እዚኦም ክዓብዩ ዝኽእሉ ሰባት እዮም ከነጽንሖም ኣለና እንዳበለ ይሕብሕቡና። 50 ቅርሺ እያ ነይራ ደሞዝ፣ 50 ቅርሺ ናይ ፋታ ብኣ ከዓ ኣብታ ጋንታ መሰረት ሒዘ ማለት እየ። መሰረት ሒዘ ግን ንገንዘብ ኣይኮንኳን ንረብሓ ኣይኮንኳን ትርኢ፣ ክትጻወት ጥራይ ኢኻ ትደሊ። ኣብታ ሰዓት እያ ከም ሪዘርቭ ክኣቱ ክወጽእ ገለገለ ጀሚረ። ክስለፍ ጥራይ ስለ ዝደሊ ግን መሳተፊ ካብ ካልእ ከዓ ስለፉሎ ማለት እዩ። ዓወት እያ ነይራ እታ ጋንታ። በዓል ኣማኑኤል ደርከብ ኩሎም ግዜ ማለት እዩ። በዓል ነጋሽ ኣብኡ ጸንሑ ዓበይቲ ከዓኒ ኣዝዮም መምሃራን እዮም ብእውነት። ነጋሽ፣ ቆቼ፣ ዓቴ ባዕሉ፣ ካርካሳ፣ በዓል ባራነ፣ እቶም ዓበይቲ ካብ ኣርኪበሎም ኣጋጣሚ ናይ ቁሩብ ኣዋሪሕ ምስኦም ተፃዊተ። ንሳቶም ከዓ መርሓባ ኢሎም ከዓ እሶም ተቐቢሎምና ማለት እዮም። መምህር ዳንኤል ነይሩ ኣሰልጣኒ፣ ብፅቡቕ ተቐቢሎምና። ምስታ ጋንታ ፅቡቕ ውፅኢት ከምፅእ ጀሚረ። ተወዳዳሪት ጋንታ እያ ነይራ። ኣጋጣሚ ሽዑ መንእሰያት ብብርሃን ረዘነ ትምራሕ ነበረት ከዓ መንእሰያት ተመሪፀ ማለት እየ። ኣጋጣሚ እታ መገሻ ንክስታይ ነይራ ንግብፂ ኣይኮነትን እታ መገሻ ንሳዋ ክብገስ ማለት እየ። ሓምሻይ ዙር ይዳሎ። ሓምሻይ ዙር እንደገና ምስ ተዳለኹ እንደገና መፅያ እታ ካልኣይ ምርጫ ማለት እያ። ኣብኣ ከዓ እንደገና ተርፍ። እንደገና ተሪፋ ሽዑ እታ ናይ መገሻ ከዓ ሓምሻይ ዙር ኦረዲ ገዲፎም ንኸይዶም። ኣብ ከለኹ ሻድሻይ ኣርኪበ። ዓቢ ውድድር ዝካየደሉ ዝነበረ ናይ ሳዋ ናይ ሙሉእ መዓስከር ክልተ ግዜ እንደገና ኮኸብ ተፃዋታይ ከዓ መዓስከር ወሲደ ማለት እየ። ሽዑ እንደገና ተመሊሰ ነስመራ መፅየ። ኣጋጣሚ ናብ ቦታታት ተመዲበ ከም ሰበይ ሓይልታት ጋንታና ከይፀንሑ ናብ በልተሓር እንደገና ተመሊሰ። ካብ በልተሓር ወፂአ ናብ ችፖይን መፅየ ምሽ? ካብ ችፖይን እንደገና ናብ በልተሓር ተመሊሰ። ምስ በልተሓር ዳርጋ ምስ ሰሓቡኒ ካብ ኣሃዱ የማቴን በዓል ኮነሬል ሕሩይ፣ ኮነሬል ካሕሳይ እምባየ፣ ኩሎም ኣብኡ ዝፀንሑኒ መፃወተይ ማለት እየ። ዳርጋ ን7 ዓመት ከዓ ምስታ ጋንታ ብፍቕርን ብስኒትን ከዓ ተፃዊተ ክሳብ 2005 ኣከባቢ። ብድሕሪኡ ጫማና ሰቒልና ንስደት ከዓ ኣምሪሕና ማለት እዩ። እቲ ንጥፈታት ግን ክሳብ እዛ ሰዓት እዚኣ ከም ኮች ኮንካ ዲኻ፣ ከም ኣፍቃሪ ስፖርት ኮንካ ዲኻ ኣብ ስፖርት ስለ ዘይትእለ ግን ንሱ ከዓ ጎኒ ጎኒ እናካየድኩ ከዓ ክሳብ እዛ ሰዓት እዚኣ ብኸምዚ ንነብር ኣለና ክብለካ ፈቱ ማለት እዩ። ፅቡቕ ሙሴ፣ ናብ ሰሎሞን ከዓ ክንከይድ። ሰሎሞን፣ ዳርጋ ንኩሎም ከም ተዓዛባይ ኮይንካ ርኢኻዮም፣ ከም ዝኾነ ተፃዋታይ ካብ ናትካ ታሪክ ኣብቲ ናይ ኩዕሶ እግሪ ሃገርና እውን ተንከፍካየን ጋንታ ወይ ተፃወትካለን ጋንታታት ከመዓዝ መን መን እዩ ነይሩ? እወ፣ እዚ ናተይ ናይ ኩዕሶ ታሪክ ከም ኩሉ ኤርትራዊ እዩ። ካብቲ ዝዝከረኒ ንዓይ ማለት እዩ፣ ኣቦይ ተፃዋታይ ነይሩ፣ ናቱ እዩ እቲ መሰረት። ኣብ ዓበይቲ ክለባት ፃወት ነይሩ። ፀጋይ ኣስጎዶም ይበሃል። ብፀጋይ ጥልያን ወይ ከዓ ፀጋይ ራሻ እዩ ዝፍለጥ። ንበዓል ዓቴ ባሊላ መሪሕ የብሎም እዩ ቁሩብ። ካብኡ እቲ መሰረት እና ከምዚ ክብሎ ፀንሐ፣ ሙሴ ኣዲባዳ ከዓ ናይ ገዛውቲ ኣብቲ ማዕረ ማዕረ እሱ ዝፃወተሉ ዝነበረ ግዜ፣ ምስኡ ዳርጋ መሳቱ ኢና ተበልኩስ ብኡ ኢና መፂና ማለት እዩ። ከምቲ እሱ ዝጠቐሶ ጋንታታት እሱ ናብ ኣልታሕሪር ክኸይድ ከሎ፣ ክጅምር ከሎ ከዓ ኣነ ብልክዕ ከምዚ ናይ ዓቴ እየ ትኽ ኢለ ናብ ጋንታ ክርቢት ወይ ከዓ ላልምባ ትበሃል ነይራ ኣብቲ ግዜ። እዞም ዓበይቲ ተፃወቲ ከም በዓል ዳንኤል ግራይ፣ ናትናኤል መስፍን፣ ገብረልኡል ኣፈወርቂ ዝነበሩሉ ግዜ፣ በዓል ቢንያም ጀንትራ፣ እታ ጋንታ ሲ ሓያል ጋንታ እያ ነይራ። እሶም እውን ነይሮም እዮም ኣብቲ ግዜ እቲ ዝፃወቱ ነይሮም እዮም። ተወዳዳሪት ጋንታ እያ ነይራ። ብኣያ መበገሲተይ። ድሓር ግን፣ ከምቲ ኩሉ ተፃዋታይ ይኸብደካ እቲ ትሬን። ሓንቲ ጋንታ ነይራ ኣልፋ ትበሃል ናይ ገዛውቲ። ናብ ኣልፋ ናብ ካልኣይ ዲቪዥን ተመሊሰ። ምስቶም መሳተይ ተፃዊተ ንቀዳማይ ዲቪዥን ከዓ ኣሕሊፍናያ። ንሳ ከዓ ምስ ሓለፈት ካብኣ ከምዚ ሙሴ ዝበለካ ብርሃን ረዘነ ዝበሃል ኣሰልጣኒ ዝተመርፀት ነይራ። መንእሰያት ቢ በዓል ዓቴ ሽዑ ኤ ነይሮም። ንሕና ከዓ ቢ ተመሪፅና ማለት እዩ። ናይ ኣዲስ ኣበባ ናይ ኣላሙዲ ኮካ ኮላ ሓንቲ ቅድሜና ተኻይዳ ነይራ። በዓል ኩሩፍ፣ ኤፍሬም በይን፣ ገብረልኡል፣ ናትናኤል፣ ኩሎም በዓል ዮናስ መንግስተኣብ ገለ ዝነበርዋ ኩሎም ቶፕ ተፃወቲ ፀኒሖም ንዓመታት እታ ዓባይ ሃገራዊት ጋንታ ደኣተዉ ኣብታ ቢ ገዲፎምና ከይዶም ማለት እዩ። ምስኡ እቲ ኩነታት ናይ ኢትዮጵያ ዝነበረ፣ ናብ ክተት ገፅና ስለ ዝነበርና፣ ኣይፀናሕናን ማለት እዩ። ከምቲ ሙሴ ኣዲባዳ ዝበለካ ንሳዋ ወሪድና። እቲ ኩነታት ከዓ ከምቲ ትፈልጦ ናይ 98 ኣዋጅ ተኣዊጁ፣ ኣብ ሓይልታት ኣቲና ተዋጋኢ ሰራዊት ኮይንና፣ እቲ ስፖርት ጠቕላላ ረሲዕናዮ። ሕጂ እንታይ ኮይኑ በር ኣብ ኮር 381 ተመዲበ። እቲ ሓየለ ጋንታ እዩ ነይሩ። ኮር 381 ከይሩ እዩ ነይሩ። ብበዓል ወዲ ምናይ ወዲ ልብሱ ገለ ዝምራሕ ዝነበረ ኣሃዱ እዩ። ሓያል ተወዳዳሪ ኣብዚ ኣስመራ ኩላ ተፃወትስ ካብኡ እናመፀት እያ ትፃወት ነይራ። ኣብኡ ተመዲበ ኣይፀናሕናን ስጋብ 2000 ሳልሳይ ወራር ከዓ፣ ናይ ብራጊድ ናይ ክፍለ ሰራዊት እናተፃወትና ፀኒሕና። እቲ ሓደ ነዊት በቲ ሓደ ከዓ ብረት እዩ ነይሩ። እቲ ወራራት ምስ ተወደአ ኣብ 2000 ዓመተ ምህረት፣ ከም ብሓድሽ እቲ ኣሃዱ ክፍለ ሰራዊት ኢሉ ጀሚሩ ስጋዕ ግንባር ከይዱ እቲ ብድሆ ዝበሃል፣ ቀደም ብድራጎን ኢና ንፍለጥ ነይርና። ኮር 381 ኣርማና ድራጎን እዩ ነይሩ። ደሓር ግን ብድሆ ተቐይርና ኣብዚ ዓልቴና መጺና። ኣብ ትሕቲ ጀነራል ሃንደማርያም ገረዝግሄር ውጩ እዩ ነይሩ መጀመርያ። እንደገና በዓል ተኽላይ ሃብተስላሴ፣ ጀነራል ሃብተስላሴ፣ ተኽላይ ሃብተስላሴ፣ ከምኡ እንዳበሉ በዓል ዑመር ጠዊል፣ ዑመር ካካይ እንዳተቐያየሩ ዝነበሩ ኣዘዝቲ ኣብ ትሕቲኦም ኮይነ ነቲ ስፖርት ኣዝዮም ክምዕብል ደፊኦም እዮም፣ ሰሪሖም እዮም። ካብቶም ኣዘዝቲ ብጣዕሚ ውዕውዕ ዝኾነ እዩ ነይሩ። ብድሆ ካብተን ዓበይቲ ጋንታ እያ ነይራ። ብቐሊሉ ትረኣየኒ። ኣብዚ ኣስመራ መፅያ ምስ ኤልፓ፣ ምስ ሬድስን ኣዱሊስን ሓያል ውድድር ግጥጥም ኣካይዳ ብቕዓታ ኣርያስ ብምልኦም እቶም ተፃወትኡ ዝነበርና ሽዑ ስጋብ ሃገራዊት ጋንታ ኩሎም ኣብ መኸተ ዝነበሩ ብግንባር መረብ ሰቲት ማለት እዩ፣ በዓል ቡሬ ዝነበሩ፣ ኩሎም እቶም ተፃወትቲ ኣብቲ ግዜ እቲ ዝነበርና ኣብ ቀዳማይ ዲቪዥን ዳይረክት ኣቲና። በዚ ናይ ግንባር ንፃወት፣ በዚ ከዓ ናይ ጋንታታት ንፃወት። ሓደ ሓደ ግዜ ኣብ ግንባራት ተፃዊትና ኣብ the same day መፂና ካብ ኣስመራ ብልቺ ሓሙስ ናይ ምሸት 180 ደቂቕ ኣብ መዓልቲ ክልተ ጌም ንፃወት ነርና ማለት እዩ። ሕጂ ቀወምቲ ሰለፍቲ ስለ ዝነበርና ኣብቲ ቤስት 11 ሓያል ዝኾነ ውድድር እዩ ነይሩ። ብፍላይ እቲ ናይ ሓይልታት ምክልኻል ማዕረ እዚ ናይ ኣስመራ ዲቪዥናት ተወዳዳሪ እዩ ነይሩ። እቲ ተፃዋታይ ከዓ ኣብዚ መፂኡ ከዓ ይፃወት ነይሩ ማለት እዩ። ፍሉጣት ተፃወትቲ ነይሮም ሽዑ እቲ ግዜ እቲ ኩሎም። ከምኡ ኢላ ከዓ ሓንቲ ናይ ሰራዊት ጋንታ ቆይማ፣ ሃገራዊት ጋንታ፣ ልክዕ ሃገራዊት ጋንታ ኮይና፣ ኩሎም እቶም ሽዑ ዝነበሩ ቶፕ ተፃወቲ ከም በዓል ይድነቃቸው ሽማንጉስ፣ በዓል ኣቤል ኣፈወርቂ፣ ሙሴ ብርሃነ፣ ዮናስ መንግስተኣብ፣ ኣማኑኤል ሻውል፣ መዓሾ በርሀ፣ ልኡል በርሀ፣ ኩሎም መን ክትገልፆም፣ ኳኬ ወጢር፣ በዓል ጆቤ፣ ኩሎም እቶም ኣሎም ዝበሃሉ ኣብቲ ሃገራዊት ጋንታ ኣብኣ ነይሮም። ቀዳመይቲ እግሪ ስዒሮም ናይ ኣፍሪቃ ናይ ምክልኻል ቀዳመይቲ ወፂኦም። ኤርትራን ጊንን ንሙሉእ ዓለም ክውክላ ኣብ ጥልያን ነይሩ። ኣብታ ካልኣይቲ ከዓ ብቴክኒክ ምኽንያት ኣይተኻየደትን እታ ፀወታ። ስጋዕ ከምዚ እቲ ተመክሮ ናይ ኩዕሶ ማለት እዩ። ሕጂ ሓያል ዝኾነ ድሕሪ እቲ መኸተ ዝነበረ እቲ ናይ ወራራትሲ ዝነበረ ምንቅስቃስ ናይ ሰራዊት ፀወታ ማዕረ እዚ ናይ ኣስመራ ይዳረግ ነይሩ። ዋላ ስጋብ ሃገራዊት ጋንታ ዝበፅሑ። ማልያ ጌርካ ኣለኻ፣ ብድሆ ትብል ኣላ ሕጂ እዛ ማልያ እዚኣ። እታ ማልያ እኳ ናይ ብራዚል እያ፣ ናይ ብራዚል ሃገራዊት ጋንታ እንድያ። ግን እሳ ትፃወትላ ነበርኩም ድያ ዋላ ሽም ጥራይ ኢኹም ጌርኩምላ ዘለኹም? እዛ ማልያ ን20 ዓመታት ተዓቂባ ፀኒሓ ማለት እዩ። ስጋዕ 95 ምስታ ጋንታ ን5 ዓመታት ተፃዊተ ማለት እዩ ምስ ብድሆ። እታ ማልያ ናይ ብራዚል እያ፣ ግን እታ ኣርማ እታ ብድሆ ትብል ዓቢ ታሪክ ዘለዋ ስለ ዝኾነ ሒዞማ ፀኒሖም ስጋብ ሕጂ። ንኩሎም ከዓ ነናቶም ተዋሂቦም ማለት እዩ። ብድሆ ክትጠቕሳ ከለኻ ኣብቲ ግዜ ልክዕ ምስ በዓል ቀይሕ ባሕርን ቺፖሊንን እያ ትወዳደር ዓይነት ጋንታ እያ ነይራ፣ ብብቕዓታ ከይተረፈት ማለት እዩ። ኣይሓርቕን እዩ። ኣይሓርቕን እዩ። ዝመስል እቲ ታሪክ ማለት እዩ። እወ፣ እቲ ዓቕማ ተወዳዳሪት ዝገበራ ሓደ እቲ ግንባር ገፊሕ እዩ ነይሩ፣ ብዙሓት ተፃወትቲ ነይሮም። ከምቲ ዓንቶይ ሃዲባዳ ዝገለፀልካ ብዙሓት ከዓ ኣብቲ ወራራት ኣብቲ ዝነበረ መኸተ ከዓ ብሉፃት ተፃወትቲ ተሰዊኦምና እዮም ማለት እዩ። ማለት ዋጋ ከፊልና ኢና ክምለሱ ዝግብኦም ታለንትድ በቃ ንበዓል ዮሃንስ ዘሚካኤል፣ ዮሃንስ ዘሚካኤል ዘበልዎ ነይሮም ሽዑ። በዓል ኣልኣዛር ዝበሃሉ፣ ኣልኣዛር ሳንቲም ዝበሃል ካብቲ ሓደ ጥቀስ ዘለዎ ተፃዋታይ፣ በዓል ዮሴፍ ገሊፅልካ፣ በዓል ወዲ ሽዋያ ዝበሃሉ ነይሮም፣ በዓል ሰሌ ጉማ፣ በዓል ኣወል ኤልፓ ዝፃወት ነይሩ፣ ሓያል ተፃዋታይ፣ ፋኑስ እውን ነይሩ፣ ጋንታ ክርቢት ምሳይ ተፃዋታይ፣ ጆቤ ነይሩ ናይ ኣባሻውል፣ ብዙሓት ብዙሓት እዮም ተፃወቲ ዘይተመለሱ ማለት እዩ በቲ ዝነበረ ኩነታት። ከም ዝበለካ እዩ። ሕጂ እዚኦም ተፃወቲ እዚኣቶም ሲ ብዙሕ ኣበርክቶ ዝነበሮም ኣብ ሜዳ እዮም። ግን ከምቲ ዝረኣኻዮ እቲ ግዜ እቲ ከዓ ኩሉ ሰብ ኣብ መኸተ ስለ ዝነበረ ዋጋ ከፊልና ማለት እዩ። ክንድኦም ከፊልና ከዓ ተመሊስና ንሕና ማለት እዩ። ሲነማ ሰመረ፣ ሰመረ። እዛ ማልያ እታ ዓቂባያ ነይራ፣ ስቲል ዝፃወቱላ ነይሮም እዮም፣ ግን ዓቂቦማ ፀኒሖምኒ። ሆችሚን ማለት እዩ። ናይ ሓበሬታን ጎስጓስን ኣብቲ ግዜ እቲ ናይ ብድሆ ናይዚ ስርሒ ሰለስተ ዝበሃል ዝነበረ ማለት እዩ። ግንባር ዓልቴና እዩ ዝበሃል ነይሩ። ናቱ ሓለቓ ስታፍ ዝነበረ እዩ። ሒዞማ ፀኒሖም። እሱ ካብቲ እንደ ልዕሊ ኣሰልጣኒ፣ ልዕሊ ዝኾነ ይኹን ስምዒት ናይ ስፖርት ወይ ድማ ርድኢት፣ እዚ ኩሉ ኣላይን ሓብሓብን ልክዕ ኣቦ ክትብሎ ትኽእል። ብዙሕ ክሳይ ከይገበረ ነዛ ማልያ ዓቂብለይ ፀኒሑ ማለት እዩ። ድሕሪ 20 ዓመት መፅአ፣ ኣብቲ ዝተኻየደ ናይቲ ዲያስፖራ ዝነበረ ፀወታታት ኣብኡ ብክብሪ እታ ማልያ ተረኪበ። ረኪብካያ። ጽቡቕ ታሪኽ እዩ። ገዳይም ተፃወትቲ ናይ ውሽጢ ሃገር ዲያስፖራን ሌላ ይገብሩሎ ማለት እዩ። ሰላምታ ኣብ ምልውዋጥ እዮም ዘለዉ። ሰላምታ ይለዋወጡሎ ማለት እዩ። ከምቲ መልእኽቲ ኣለና ንሓደ ውልቀ ሰብ ትወሃብ። ኣባል ሓይልታት ምክልኻል ኤርትራ ኣብ ዝነበረሉ ኣብ ጋንታ ብድሆ ዓቢ ተራ ዝነበሮ፣ ሕጂ ካብ ኣሜሪካ መጺኡ ዘሎ ገዲም ተጻዋታይ ሰለሙን ጸጋይ ትሪባ ናብ ማእኸል ጋንታ ብድሆ፣ ጋንታ ብድሆ ናይ ነዊሕ ዓመት ተጻዋተላ ማልያ ብኽብሪ ሕጂ ይወሃብ ኣሎ፣ ብኽብሪ ይወሃብ ኣሎ ማለት እዩ። ብኽብሪ ይወሃብ ኣሎ ማለት እዩ። ብኽብሪ ኣብ ቅድሚ ወላዲ ይወሃቦ ስለ ዘለኻ ካሊእ ነቲ ክብሪ ዝድርብ እሞ ሰለሙን እንኳዕ ሓጎሰካ። ኩሉ ግዜ ዝገበረ ከምዚ እናተዘከረ እዩ ዝነብር ማለት እዩ። ስለዚ ዘዘክር ነገር ክንገብር ብሓላፊት ህይወት ዘይሓልፍ ታሪኽ ክትሰርሑ በዛ ኣጋጣሚ ኸዓ ቁፅሪ 18 ማልያ። ዝያዳ ሕጂ ካባኻ ንጽብዮ እቲ ተመክሮ፣ እቲ ዕድመ፣ እቲ ፈለማ ኸዓ ካብዞም ኣብዚ ምሳና ዘለዉ ገዲም ብኩሉ ነገርካ ስለ ዝኾንካ ካባኻ ንጽብዮ። እቲ ናይ ሰብዓታት ሰማንያታት ኩሉ ነይርካዮ ኢኻ፣ ገሊኡ ከም ተጻዋታይ፣ ገሊኡ ከም ተዓዛባይ እሞ ከመይ ነይሩ እቲ ኩዕሶ እግሪ? ንስኻ ኸዓ ንሃገራዊት ጋንታ ኤርትራ ኣብቲ ግዜ እኳ ከም ክልል ንኢትዮጵያ ኢኹም ሳይ ትገብሩ ነይርኩም፣ ነይርካ ዲኻ? ኣተኣትዋኻ ምስ ኣምሓርኛ ምትእስሳር እውን ኣለካ። ኣምሓርኛ ኸዓ ብዙሕ ትፈቱ ዲኻ ዘይነበርካ ወላ ክዛረብ ኣይደለኻን ከኣ ኣሎ ምትእስሳር እሞ ከመይ ነይሩ እቲ ግዜ? ኦኬ፣ ካብቲ መጀመርያ ኮኒ ተጻዋትናሉ ንጻወተሉ ዝነበርና ግዜ ሓያል ጸወታ እዩ። ካብ ቀዳማይ ዲቪዥን ኣይኮነን ተኺልና ኣቲና ሕና። ሕና ካብቶም ካብ ድሕሪት ኢና መጺና። ካብ ቀበሌ ካብ መጺና፣ ቀበሌ፣ ዋው። ገሊኦም ከዓ ካብ ትምህርቲ ቤት ከምኡ ነይሩ እዩ። ከምኡ ስለ ዝነበረ፣ እቶም ተጻወትቲ ኩልናስ በላሕ ኮይና ኢና ኣቲና ኣብ ኩዕሶ ናብ ቀዳማይ ዲቪዥን። ምስ ኣዱሊስ ክጻወት ከለኹ፣ እቶም ተጻወትቲ ጋንታ ኣዱሊስ ብምልእታ እቶም ዋላ ኣብቲ ኮፍ ዝበሉ ተጻወትቲ ዝሓየሉ እዮም ነይሮም። ግን ከም ኣዱሊስ ክትጻወትስ ከቢድ እዩ ነይሩ። ኣዱሊስ ኣብቲ ግዜ እቲ ኣትየ ኣይነበረን፣ ኣይመጸን ነይሩ። ሽዑ እቲ ንሕና ክንጻወት ከለና፣ መጨረሻ እዩ ክብልና። ሽዑ ግዜ ኣዱሊስ እታ ዝሓየለት ጋንታ ከም ጎደፋይ፣ ገረንኪኤል፣ እቶም ዝሓየሉ ተጻወትቲ ኣብ ኤውሮፓ ወይ የለውን ከምኣቶም። እታ ጋንታ ከምኡ ኮይና ናብ ኣዲስ ኣበባ ከይዳ ቀዳመይቲ ኮይና፣ ንቀይሕ ባሕሪ ካልኣይቲ ኮይኖም ኣዲስ ኣበባ ከይድና። ኣዲስ ኣበባ ምስ ከድና፣ ካብ ኣዲስ ኣበባ ምስ ተመለስና፣ ሽዑ ቀለ ተስፋ ንቀይሕ ባሕሪ እትኒ። ካብ ቀይሕ ባሕሪ ክእትወኒ ከሎ ንኣዱሊስ ግን ኣነ ኣይፈራሕኩን። መርከብ ኣይፈራሕኩ። እቲ እግረይ ስለ ዝፈልጦ ነበርኩ። እቶም ካልኦት ጋንታ እንታይ ኮይኖም፣ እቶም ተጻወትቲ እንታይ ገብሩ ነይሮም? ኖ፣ ምስ ቀይሕ ባሕሪ ተኸይድና ኣለና፣ ኮፍ ክንብል ኢና ስለ ዝብሉ ነበሩ፣ ሓቃቶም እዮም ከዓ። ኣነ ግን ተኣማሚነ ኣትየ ኣብ ሜድያኖ ምስ ኣብርሃም ገለላሴ ዝበርትዐት ሜድያኖ ኣብርሃም ኤልያስን ኣብ ማእኸሎም ኮይነ ይጻወት ነይረ። ወልዳንግሽ ከዓ ኤፍሬም ከዓ እቲ ዝሓየለ። ሕጂ ኣዲስ ኣበባ ክንከይድ ከለና ምስ ኤሌክትሪክ ኣነ ከም ቲፎዞ ናይ ኤሌክትሪክ ኣብ ኤርፖርት ተጸቢዮምና። ኣብ ኤርፖርት ምስ ተጸበዩና ሕጂ እንታይ ይብሉ ነይሮም? ሓደ ተጻዋታይ ቆልዓ መጺኡ ኣሎ ምስ በሉ መን ደኣ እዩ ኢሎም ኣብ ኤርፖርት ሽሞም ሚካኤለ መንግስተ ሰማይ ዋርሶ። እዚ ሚካኤለ ኩስቶ፣ ኩስቶ ምስ በሉ እታ ናተይ ሽም ምጽዋዕ ስኢነ። ደሓር ኣነ ኸዓ ባሊላ ኢሎም። ባሊላ ማለት እሱ ነው ኢሎም። እሱ ነው። እታ ዘስሓቐቶም ኩሎም እቶም፣ እታ ናተይ ምስማዕ ምስ ኣበየቶም፣ ኣነ ባሊላ ማለት? ባሊላ ማለት እሱ ነው። ኢለ ነው ክብሎም ዝግብኦም እሱ ነው እሱ ኢሎም። ነው። ሕጂ ብኣ ወፂኣ እታ ሽም ናተይ ተመሓርኛ እዩ ምኻድ። ተመሓርኛ። ደሓር፣ ኣብ ኩዕሶ ከዓኒ ሓቂ ዘረባ ምስ ቀይሕ ባሕሪ ምጽዋት ማለት ምስ ብራዚል ምጽዋት ማለት እዩ። ተጻወትስ ካብ ቁጽሪ ብሉጻት 1 እዮም እስካብ ነይሮም። ቁጽሪ 11 ሓያላት እዮም ነይሮም። ሕጂ ከምኣ ምስ፣ ስለ ዝኾነት ኣነ ከዓ ምስኦም ተጻዊተ። ምስ ዋልያ ክንጻወት ከለና ኣጋጣሚ እዚኣ ክነግረካ ዓባይ፣ በርሀ ገረማርያም እዩ ነይሩ። ኣጋጣሚ ደሓር ሓፍተይ ሰዲዳትለይ ናይ ርሃጽ ሰጊረ ካብ ታሕቲ ውፅእ ክብል ከለኹ፣ ናና ቲፎዞ መዓት እዮም። ውፅእ ክብል ከለኹ፣ ይብሉ ኣለዉ። የወንበዴ ዛሬ ገለ ገይሩ መፂኡ ኢሎምኒ። እዚኣ። ደሓር ኣነ ከዓ ሓቂ ዘረባ ሰብ ብዙሕ ተርእየ ፅቡቅ ፃወት ሰብ ኣይፃወት ኢለ እቱ ንብል ኣለና። እዚኣ ወዲ እዚኣ ዓቴ ዝሃረማ ማለት እዩ። ቅድሚኡ ኣነ ሃሪመ እያ። እዚኣ ወዲ ትነጥር ኣላ፣ ኣነ ነጥር ኣለኹ፣ ጣዕ እባ ኣለኹ፣ እዚኣ ኣብኣ ከላ ወዲቓ። ሕጂ ጌታቸው ኣሎ ድህነት ሓላፊ፣ ባሊላ ኣይትፍራሕ ኢሉ ብመሓል እዚኣ ገይሩ ጣዕ ኣቢልዎ ተሲኣ እቲኣ ወዲ ወሲዶማ። ድዋ እውን ስዒርና፣ ኣነን ሚካኤለን ብታሕቲ ቀልጢፍና ኣቲና ናብቲ መቐየሪና። እዚ ተኸስቶ ገይሩ ክንደይ ሰብ ሃሪሞሞም። ድሓር ደረጀ ዝብሎ ነይሩ ተፃዋታይ፣ ስኢሉ ፅሉል እዩ። እቲ ወንበዴ ድዋ እውን ስዒርካና ኢሉኒ። ኣነ ኸዓ ኢለዮ፣ ድዋ እውን ሜዳ ስዒረካ ኢለዮ። ድዋ እውን ኸዓ ኣብ በረኻ ኣብ ታንኪ ኸዓ ኣብኡ ኸዓ ክሰዓር ኢኻ ኢለዮ። ድሓር እንታይ ገይሮምኒ እቲኦም ቲፎዞ፣ ኣንተ እዚኣ ዝበለት ሰሚዕኩሞ ኣብ ሜዳ ስዒርናኩም፣ ኣብ ብታንኪ ጌርና ኸዓ ክስዕረኩም ኢና ኢሎም። ሕጂ ሰይተቤ ካፍል ነይረን ሻሂ ዘፍልሓ። እሰን ከምዚኣ ገይረን ሒዘና ነብታ ክሳይ። ሕጂ ብሕጊ ፌደሬሽን ንሓደ ተፃዋታይ ኣይተረክቦን ኢኻ። ያዕቆብ ሃይለ ነይሩ፣ ኣበይ ዘለቀ ነይሮም፣ ገለ መለ ሃቡና ኢሎሞም። ኣይንበኩም ኢሎሞ። ኣይንበኩም ኢሎም ነኽርያ ካብ ገዛይ ዝሓድር ኣኽርያ ከይደ። ኣኽርያ ምስ ከድኩ ንሓሰን ሓጅ መንግስተ ሰማይ ዋርሶ ምስናይ ኣብኡ ሰሙን ኮፍ ኢሎም ምስኡ ባርቱኔር ኬድና። ባርቱኔር ኪድ እንተበልና እዚኣ ዝሃረምናያ ወዲ ትመጽእ። ኣብኡ ብካሶት ገለ ክትሃርመና ክትብል ንሕና ነጢርና እንዳበረኸት ኬድና። ሕጂ ኣብኡ ምስ ተባኣስና እዚኣ ወዲ ሃዲማ ከይዳ። ደሓር ኣጋጣሚ መን ሓሊፉ ገብረሂወት ተኽለ ጆርናሊስት ነበረ ናይ ዓድና። እሱ ባሊላ እንታይ ኮንኩም? እሱ ባሊላ ኣብ ዓድና ልብና ጥፉና ኣሎ እዚኦም ይብሉ ኣለኹ። ደሓር እሱ ነዚኣ ጋዜጣ ላዕሊ ገይርዋ። ደሓር ኣቦ ቀለታ ኣነ ደቀይ ክቕትል ኣይደሊን እየ፣ ኩዕሶ ጠጠው ከብል የብለን። ሕጂ እቲ ኮነሬል ናይ ፖለቲክ እንድዩ፣ ከይትኸይድ ናብ ላዕሊ እንታይ ይብል ኣሎ? ኣብ ጨርሒ ግብጃ ገይሩልና፣ ኣተዓሪቑ ኣብ ሰላም ገይርዋ። እታ ነገር እዚኣ እያ። ኤልፓ እያ ትፃወት ነይራ፣ ትመርሓ ነይራ መስለኒ ንዋልያ። ሕጂ ሓደ ውግኣት ሒዙ ናይቶም ናይ ኣምሓሩ ኢና ክንብሎም ይሓልፍ ነይሩ። እቲ ስታዲየም ኣብቲ ኣፍ ደገ ምስ በፅሐስ ዋዕ ዋዕ ውርድ ኢሉ እቲ ኣውቲሳ። እንታይ ደኣ ኢሉ እሱ? ኤልፓ መሪሓ ኣላ 1-0። ወይ ወላ እውን ኣብኡ መሪሕናዮም ኢና ዘለና ኢሉ ዝኸደ ነይሩ እቲ ኣውቲሳ። ከምኡ እዩ ዘዕልሎምና ማዕረ ክንዱ ነይሩ። ኣብዚ ንስዕሮም ወላ ኣብኡ ንስዕሮም ኣለና ንምባል እዩ። እዚኣ ኸዓ እታ ነገርካ እዚኣ ናተይካ ከማይ ኣለካ እያ። እንታይ ኢሉኒ? ኣንተ ወንበዴ 2-1 ስዒርካና ኢሉኒ። ኣነ ኸዓ ኢለዮ ኣብዚ ስዒረካ ኣለኹ፣ ኣብቲ ኸዓ ስዒረካ ኢለዮ። ሽዑ እቲኣ ነገር ክንደይ ዋዕዋዕ እያ መፅያ። ዋላ ኒ ስሌማን ሰመረ እኮኒ እዚኣ ሕተተልና ኢሎም ብቐዳማይ ሓቲቱኒ ነይሩ፣ መሊሰሉ። በርከ እዚኣ እያ ነይራ። ሕጂ ናብቲ ናይ ሃገራዊት ጋንታኻ ክንመፅእ፣ ምስኦም ነይርካ ዲኻ ተመሪፅካ ኣቲኻ ዲኻ? ካብ እቲኣ ዝጀመርኩላ ኣዱሊስ ፖሊስ ይኹን ቀይሕ ባሕሪ ኩሉ ግዜ እየ ዝምረፅ። 86ን 87 ግን ተመሪፀ ከይደ ኣለኹ። በርከ ወዲ ቀጭነ ዝሓዛ ግዜ ስለ ዝነበረት እንታይ ኢልዎም? እዛ ቆልዓ ሓቂ ዘረባ ነብሳስ ነብሲ የብላን ግን እግሪ ኣለዋ። እቲ እግሩ ከዓኒ እንታይ ነይሩ መስለካ? ኣነ ኩዕሶ ቅድሚ ምምፃይ ሰብ እየ ዝርኢ። ሰብ ምስ መፀ በርከ ዓቕሚ የብለይን። ባዕሎ ድፍእ ድፍእ ስለ ዘብላ 2 ዓመት ሳላ ተስፋይ ወዲ ቀጭነ ተመሪፀ ናይ ሰሌክሽን ኤሪትራ ተመሪፀ ከይደ። ኣብ ናይ ኢትዮጵያ ግን ኣያተኻን። ሙሴሲ ኣብቲ ግዜ እቲ ናይ ምክፋል ወይ ብሓፈሻ እቲ ኩዕሶ እግሪ ተለይ ኣብቲ ናትኩም ግዜ ነብሲ ኣገዳሲ እዩ። ብፍላይ ኣብቲ ማእከል ክትቃለስ። እስኻ ግን ብነብሲ ደቕ ኢልካ ግን ታለንት ተፃዋታይ ነይሮም ዝብሉኻ። ብፍላይ ካብ ምስ ነጋሽ ክትራኸቡ ከለኹም ካብ ብዙሕ ምትህልላኽ ነይሩ። ናይ ስፖርታዊ ምትህልላኽ እዮም ዝብሉኒ። ከም ተወከስኩ ከመይ ነይሩ እዚ? ናተይ እንታይ መስለካ? ኣነ ደቐቕ እየ ዝበልኩ ነይረ። ኩዕሶ ሒዛን እየ። ሓንትን ክልተ መኻል እያ። ደሓር ምሳይ ዝነበሩ ከዓ ነይሮም ኣብርሃምን ኤልያስን ዝብሎም ከዓ ንሳቶም ከዓ ሓያላት ተፃወትቲ ነይሮም። ኣይ ንስኻ ጥራሕ ኩዕሶ ስለ ዘለና ንበዓል ተፈራ በረኸት ሃበልና እምበር ካልእ ባዕልና ኣለና ይብሉኒ። ኣነ ከዓ እቲኣ ኩዕሶ ሕዛ ኣቢለ ምሃብ እያ ነይራ። ምስ ነጋሽ ከዓ ኩሉ ግዜ ዓርከይ እዩ ነጋሽ፣ ኩሉ ግዜ ዓርከይ ስለ ዝኾነ ዝኾነ ነገር ሕጂ ኣብ ኤሌክትሪክ ዘረባ እንተሎ ናይ ኩዕሶ ንዓይ የውፅሉ እዮም። ካብቲ ምስጢር። ምስጢር ኣይሕዝኒ። ምስጢር ኣይሕዝኒ። ዓርከይ ስለ ዝኾነ እቲ ነጋሽ፣ ምስ ነጋሽ ስለ ዝነግሮ፣ ባሊላ ኣልግስዎ እብሎም። ነጋሽ ከይነግሮ እዩ ዝበሃል። በርከ የሕሊፍካ ምስ ነጋሽ ክልቴና ኣዕሩኽ። በርከ ነጋሽ ሓቂ ዘረባ ሓያል ተፃዋታይ እዩ። ተቓላሳይ እዩ። ከምቲ ናተይ እግሪ ዝነበረ ንዑ ነይሩ ዶ ትኾን ካልእ ምኾነ ነይሩ። ግን እሱ ተቓላሳይ እዩ። ናይ ሓይሊ እዩ። ናይ ሓይሊ እዩ። ኣብቲ ናቱ ቴስታ። ቴስታ ከዓ ንፉዕ እዩ። እቲ ናቱ ሓይሊ ንዓይ ነይሩ እንተትኾን ኣብ ዘረባ ኣብ ናይ ዓለም ዝተፃወትኩ ኣነ። በቲ ናተይ እግረይ። ግን ነብሰይ ደቂቕ ስለ ዝኾነ ግን ስጋዕ ሕጂ ግን ሓቂ ምዝራብ ቲፎዘይ ስጋዕ ሎሚ ኣነ ኣብ ጥልያን 90 ከይደ ናይ ዓለም ዋንጫ ክርኢ ስጋዕ ሕጂ ካብ ዝመጽእ ኣብዚ ዓዲ ቲፎዞ ናተይ መዓር ኩሎም እዮም። ሰምፕረ ባሊላ። ሰምፕረ ባሊላ ኣብ ዝኾነ ኣነ ከዓ ኣይጋግዩን እዮም፣ ኩሎም ቲፎዞ እዮም ኣብዚ ዓዲ። ኩሉ ሰብ ስታድዮም ኣቱ ነይሩ ኮይኑ ይስምዓካ። እቲ ትሪኦ ስእሊ ሲ ኩሉ ሰብ ከዓ ፈልጠኩም እዮም። ዝኾነ መዘናግዒ ቦታ ክትከይድ ከለኻ ሲ ተፃዋታይ ኮይኑ ክሰቲ ገለ ከዓ ፅቡቕ ኣይኮነን። ሽም ስለ ዝነበረትኒ እምበር ቢራ ካብኣቶም እቶም ካልኦት ዝሰትዩ እዮም። ሓደ ዘረባ ሽሞም ክብሎ ኣይደልን። ግን ዝሰትዩ። ኣነ ግን እንታይ ነይራኒ ሰብ ስለ ዝፈትወኒ ክንዲ ተሓቢኤ ዝሰቲ ኣብቲ ትፍለጥ ቦታ ሓንቲ ቢራ ክልተ ቢራ ብኸማይ እምበር ካብኣቶም ኣነ ሰትየ ይፈልጥ ነይረ። ብግን ናተይ ሽመይ መራር እያ ነይራ እምበር ክስታይ ኣይኮንኩን። ኣብ ዓዲ ጥልያን ከኣ እየ ዝቕመጥ፣ ቶሪኖ። ቆልዓ ኣለኒ፣ ቶማስ ኪዳነ ይበሃል። ሰበይተይ ከኣ፣ በዓልቲ ቤተይ ከኣ ፍሮኒ ሩፋኤል። ብቐዳማይ ተጋጊና ናይ ዓመታ ከይተዛረብናላ፣ ንዓመታ ግን ብሓንሳእ ኣብዚኣ ክንገብረልኪ ኢና። ኣጆኺ፣ ቀሪበ ኣለኹ ክመጽእ። ቻው፣ ቻው፣ ቻው። ናትካ፣ ናቲ ናይ ወድኻ እያ እዛ ውቃጦ ማለት እያ፣ እዚኣ ቶማስ። ናይ ወደይ ውቃጦ። እንታይ ድዩ መስለካ? ናይ ወደይ ኩሉ ግዜ ወደይ እንድዩ። እወ። ሰበይተይ ግን ምናልባት ተገዲፋኒ፣ ተጽሒፈዮ ኢደይ ዶ ክቑረጽ ኮይኑ? ብኸማይ፣ ናይ ወደይ ዝገበርኩ ብኸማይ። ሊላ፣ ኦኬ። ጽቡቕ። ሊላ። ባይላ ምስ ናይ በረኸት ምትእስሳር ዘለዋ እውን ሓንቲ ታሪኽ ኣላ። እስከ ንስኻ፣ ኣነ መንግስቲ ሰማይ ዋርሶ በረኸት።